ዜና ከስማዓኩም ኣብ ዝኾነ ይኹን ከባቢ ካብ ሕጊ ወጻኢ ዝተኣስሩ ሰባት ብቕልጡፍ ክፍትሑ ኮሚሽን ሰብኣዊ መሰላት ኢትዮጵያ ሓቲቱ እቲ ኮሚሽን ትማሊ 8 ሐምለ 2013 ዓ.ም ኣብ ዘውፅኦ መግለጺ ኣብ ክልል ትግራይ ምዝቐጸለ ግጭት ተኣሳሲሩ ኣብ ልዕሊ ሲቪላት ዝፍጸሙ መጥቃዕትታት ምንክልባትን ማእሰርትን ምዕጻው ኣብያተ ንግድን መቕተልትን ተመሳሰልቲ ተግባራት መግሃስቲ ሰብኣዊ መሰላትን ብዝምልከት ይወፁ ዘለዉ ሓበሬታታት ከም ዘተሓሳሰቦ ገሊጹ ይብል ከነዲ ኣባቴ ካብ ኣዲስ ኣበባ ዝለኣኾ ጸብጻብ እቲ ኮሚሽን ኣብ መግለጺኡ ኣብ አዲስ አበባ ሓዊሱ ኣብ ዝተፈላለዩ ከባቢታት ሃገር ኣብ ልዕሊ ተወለድቲ ትግራይ ካብ ሕጊ ወጻኢ ማእሰርቲ ምፍጻሙ ብዝምልከት ዝበጽሕዎ መረዳእታት እናተኸታተለ ከም ዝርከብ ሓቢሩ ነዞም ጉዳያት እዚኦም እናጻረየ ከም ዝርከብ ናይቲ ኮሚሽን ናይ ኮሙኒኬሽን ጉዳያት ኣማኻሪን ወሃቢ ቃልን ኣሮን መዓሾ ንቪኤ ገሊጹ ሰራሕተኛታት ሚድያ ሓዊሱ ኣብ አዲስ አበባ ዝተኣስሩ ሰባት ካብ አዲስ አበባ ወጻኢ ናብ ዝርከቡ ቦታታት ይውሰዱ ከም ዘለው ሓበሬታ ከም ዘሎ ኣፍሊጡሎ እቲ ኮሚሽን ብስፍሓት ይስምዑ ዘለዉ ዝበሎም ጽልእን ግጭትን ዝለዓዓሉ መደረታት ነቲ ኩነታት ዘጋድድን ካብኡ ሓሊፉ ኣብ መንጎ ማሕበረሰባት ዘሎ ምትእስሳራት ከላሕልሑ ዝኽእሉን እዮም ኢሉ ኣብ ዝኾነ ይኹን ከባቢታት ካብ ሕጊ ወጻኢ ዝተኣስሩ ሰባት ብቕልጡፍ ክፍትሑን ኣብ ልዕሊኦም ምንግልታዕን ካልኦት ዘይሕጋዊ ተግባራት ዝፍጽሙን ኣካላት ናብ ሕጊ ክቐርቡ ሓቲቱሎ እቲ ኮሚሽን ኣብ መግለጺኡ 4 ሐምለ 2013 ዓ.ም ኣብ ዞባ ደቡብ ጎንደር ወረዳ ፎገራ ወረታ ተባሂላ ኣብ እትጽዋዕ ከተማ ሰለስተ ተወለድቲ ትግራይ ብዕስለተ ቀጥቂጦም ከም ዝተቐትሉ መረዳእታ ከም ዝበጽሖ እቲ መግለጺ ይሕብር ኣቶ ኣሮን መዓሾ እቲ መቕተልቲ ምፍጻሙ እቲ ኮሚሽን ከም ዘረጋገጸን ተወሳኺ ምጽራይ ይካየድ ከም ዘሎን ተዛሪቦም ሓለፍቲ ምምሕዳርን ጸጥታን ብዝወሰድዎ ስጉምቲ እቲ ኩነታት ከም ዝተረጋግአን 6 ውልቀ ሰባት ኣብ ትሕቲ ቁፅፅር ከም ዝወዓሉን ተፈሊጡሎ ይብል እቲ ዜና እቲ ኮሚሽን ብተወሳኺ ኣብ ልዕሊ እሱራትን ምሩኻትን ዝፍጸም ኢሰብኣዊ ኣተሓሕዛ ኣብ ስደተኛታት ዝወርድ መጥቃዕትን ህፃናት መልሚሉ ንውትድርና ምጥቃምን ዝምልከቱ መረዳእታታት ኣለው ይብል ቀዳማይ ሚኒስትር አብይ አሕመድ ሓዊሱ ዝተፈላለዩ ሰበስልጣን መንግስቲ ህወሓት ህፃናት መልሚሉ ንውትድርና ይጥቀመሎም ኣሎ ክብሉ ይኸሱ ህወሓት ብዛዕባ ምልመላት ትሕተ ዕድመ ቆልዑ ዝቐረቦ ክሲ ዝሃቦ መልሲ የለን ብዛዕባ እዚ ዝተሓተተ ኣማኻሪ ጉዳያት ኮሙኒኬሽን ኮሚሽን ሰብኣዊ መሰላት ኢትዮጵያ ኣቶ ኣሮን መዓሾ መረዳእታ ከም ዘለዎ ብምግላጽ ቤት ጽሕፈቱ እናጻረየ እዩ ኢሉ ኣብ ክልል ትግራይ ኣብ ልዕሊ ዝርከቡ ስደተኛታት ኤርትራ ከምኡውን ንሕወሓት ተቃዊሞም እዮም ብዝብል ኣብ ልዕሊ ሲቪላት ይውሰዱ ኣለዉ ዝተባሃሉ ናይ ምቕታልን ምዕፋንን ስጉምትታት ከም ዘተሓሳሰቦ ናይቲ ኮሚሽን መግለጺ ይሕብር ኣብ ኣላማጣን ከባቢኡን ዳግም ዝተልዓለ ግጭት ስዒቡ ይፍጸም ኣሎ ዝተባሃለ መጥቃዕቲ ዝለዓለ መጠን ዘለዎም ተመዛበልቲ ምህላዎም እውን ሓቢሩሎ ቴሌኮሙኒኬሽንን ማሕበራዊ ኣገልግሎትን ምቁራጹ ንናይ ሰብኣዊ መሰላት ክትትል ከቢድ ከም ዝገበሩ ኣፍሊጡሎ ብዛዕባ መቕተልትን መስወርትን ተቃዋምቲ ካብ ሕወሓት ዝተዋሃበ መልሲ የለን ምስ ረኸብና ክነቕርብ ኢና ወሃብ ቃል ምምሕዳር ትግራይን ሕወሓትን ዝኾኑ ኣቶ ጌታቸው ረዳ ሎማዓንቲ ኣብ ጽሓፍዎ ተኸታታሊ ናይ ትዊተር መልእኽታት መንግስቲ ትግራይን ሕወሓትን ሓይልታት ኣብይ ኢሎም ዝጸውዕዎም ሓይልታት ፌደራል መንግስቲ ተቕሲ ጠጠው ንምባል ዝወሰኑ ከይፈተው እዮም ሓይልታት ኣገኘሁ ተሻገር ኢሎም ዝጸውዕዎም ሓይልታት ክልል ኣምሓራ ኣብ ራያን ጸለምትን ተጸሪጎም ገባራት ሚሊሻታት ምስኦም ዘራኽብ ስለ ዘይብልና ናብ ስድሮኦም ምምላስና ሓቅታት መሊስና ንምግላጽ እንደሊ ኢሎም አብይ አሕመድ አንጻር ትግራይ ንኢትዮጵያውያን ዘተኣኻኽቡ ዘለው ኣካል ፖሊሲ ከፋፊልካ ምግዛእን ንሰላም ድሌት ከም ዘይብሉን ኣብ ክንድኡ ንተወሳኺ ምፍሳስ ደም ዝተዳለው ምዃኖም ዘርኢ ኢሎም ኣቶ ጌታቸው ንህዝብና ኣብ ስግኣት ዘውድቕ ዝተረፈ ኣጽዋር ዘይምህላው ንምርግጋጽ ኣድላይ ስጉምቲ ክንወስድ ኢና ኢሎም ወሲኾም ንኢትዮጵያ ካብ ምብታን ወጻኢ ካልእ ስራሕ የብሉን ዝበሉ ኣቶ ጌታቸው ሰላምን ምቁራጽ ተጻብኦታትን እንደሊ ኢና እዚ ዝኸውን ግን ዘቐመጥናዮ ቅድመ ኩነታት ምዝማ ማሉ ይላም ትማል መግለጽ ዝሃቡ ወሃብ ቃል ክልላዊ መንግስቲ ኣምሓራ ኣቶ ግዛቸው ሙሉነ ህወሓት ንኢትዮጵያ ንምፍራስ ቆሪጹ ተላዒሉ ኣሎ ክብሉ መኽሳሶም ይዝከር ወሃብ ቃል መንግስቲ ኢትዮጵያ ኣቶ ሬድዋን ሁሴን ብወገኖም ትማል ኣብ ዝሃቡ ጋዜጣ መግለጺ መንግስቲ ኢትዮጵያ በይናዊ ምቁራጽ ተኽሲ በመትግባር ንሰራዊቱ ካብ ትግራይ ዘውፅአ ንሰላም ተባሂሉ እዩ ነይሩ ዋጋ ይኽፍል ኣሎ ሕወሓት ዝጀመሮም ምትንኻይ እንተቐጺሉ ግና መንግስቲ ንውሳንኡ ገምጊሙ ስጉምቲ ንምውሳድ ከም ዝግደድ ምግላጾም ይዝከር ናይቲ ሃገር ህልውና ንምሕላው ኣብ ዝተገብረ ጻውዒት ኣድላይ ሓገዝ ክንገብር ኢና ኢሉ ክልላዊ መንግስቲ ኦሮምያ ወሃብ ቃል እቲ ክልል ኣቶ ጌታቸው ባልቻ ንቪኤ ኣብ ዝሃቦ ቃል ኣብ ሰሜናዊ ከባቢታት ሃገር ሕወሓት የካይዶ ኣሎ ዝበልዎ ውግእ ኮኒኖም ኣለው ክልል ኦሮምያ ኣብ ዝሃቦ መግለጺ ንቪኤ ርእይቶኦም ዝሃቦ ኣባል መሪሕነት ግንባር ሓርነት ኦሮሞ ኣቶ ያሶ ከበበው ሰላም ንምስፋን ክልቲኦም ወገናት ኣብ ጠረጴዛ ኮፍ ኢሎም ክዘራረቡ ኣለዎም ኢሎም ይብል ጸብጻብ ፀሓይ ዳምጠው ብኻልእ ዜና ጨፌ ኦሮምያ
ናይ መወዳእታ ናይ ስራሕ እዋን ኣኺቡ ሎሚ ጀሚሩ ኣፈ ጉባኤ ጨፌ ኦሮሚያ ወይዘሮ ለሚጰዶ እቲ ቤት ምኽሪ ናይ 2014 በጀት ዓመት ካብ ምጽዳቕ ጀሚሩ ብርክት ዝበሉ ዛዕባታት ከም ዝድህስስ ገሊጸን ይብል ጸብጻብ ዳዊት ገልሞ ኣብ ልዕሊ ህልውና ኢትዮጵያን ህዝቢ ኣምሓራን ዝመጽእ ሓደጋ ህልውና ንምምካት ኣብ ጎኒ መንግስቲ ክንስለፍ ኢና ኢሉ ናይ ኣምሓራ ምንቅስቓስ ዴሞክራሲያዊ ሓይሊ እቲ ውድብ ኣንጻር ብፓርላማ ኢትዮጵያ ኣሸባሪ ተባሂሉ ዝተመደበ ሕወሓት ምቅላስ ዝጀመረ ቅድም ክብል ምዃኑ ዝገለጹ ኣቦ ወንበር እቲ ውድብ ኣቶ ተስፋሁን ዓለም ነው እቲ ውድብ ኣብ ናይ ኤርትራ ጋሽ ባርካ ን8 ዓመታት ከም ዝተቃለሰ ሓቢሩሎ ይብል ጸብጻብ ኣስቴር ምስጋናው ካብ ባህር ዳር ህዝቢ ዘርአየና ፍቕሪ ከም ናብ ካልኣይ ገዛና ዝመጻና እዩ ተሰሚዕና ክብሉ ኣብ ባህር ዳር ዝርከቡ ኣባላት ሃገራዊ ጋንታ ኤርትራ ትሕቲ 23 ዓመት ገሊጾም ሃገራዊ ጋንታ ኤርትራ ኣብ ግጥማት ኩዕሶ እግሪ ማእኸላይን ምብራቕን ኣፍሪካ ሴካፋ ንምስታፍ ብሶሉስ ናብ ባህር ዳር ዝኣተወት ክትኸውን ከላ ጽባሕ ቀዳም ፈላማይ ግጥም ምስ ሃገራዊ ጋንታ ኢትዮጵያ ክትካይድ እያ ሓደ ካብ ኣባላት ሃገራዊ ጋንታ ኤርትራ ትሕቲ 23 ዓመት ዝኾነ ሮቤል ተክለማርያም ካብ ቅድሚ 5 ኣዋርሕ ጀሚሩ ምስ ጋንታ ቡና ኢትዮጵያ ክጻወት ዝጸንሐ እዩ ንሱ ህዝቢ ኤርትራን ኢትዮጵያን ብደም ዝተኣሳሰረ ሓደ ህዝቢ እንተኾነ እውን ኩነታት ብዝፈጠርዎ ጸገም ተራሒቆም ጸኒሖም እዮም ይብል ሮቤል ብተወሳኺ ንክልቲኡ ህዝቢ ዝኣስሮ ሓደ ሓይሊ ኣሎ ንሱ ድማ ፍቕሪ እዩ ኢለ እየ ዝኣምን ይብል ሳዶር የማነ ወዲ 21 ዓመት ኣባል ሃገራዊ ጋንታ ኤርትራ እዩ ንኢትዮጵያ ኮነ ኢትዮጵያውያን ብስም ጥራይ እየ ዝፈልጦም ናብ አዲስ አበባ ክትኸዱ ኢኹም ምስተባሃልና ፍሉይ ስምዒት ተሰሚዕኒ ባህር ዳር ምስኣተና ድማ ህዝቢ ዝተፈለየ ፍቕሪ እዩ ኣርዩና ካብ ገዛይ ወፅኤ ናብ ካልኣይ ገዛይ ከም ዝኣተኹ እዩ ተሰሚዕኒ ክብል ሓቢሩ ኣብ ፌደሬሽን ኩዕሶ እግሪ ኤርትራ ቴክኒክ ዳይሬክተር ዝኾነ ኣቶ ዳንኤል ዮሃንስ ቅድሚ 30 ዓመታት ኣብ ዩኒቨርሲቲ ጅማ ተምሃራይ መንባሩ ብምግላጽ በዚ ውድድር ምኽንያት ካብ ዘቐመጥዎም 3 ዒላማታት ሰላም ፍቕርን ምትሕስሳብን ከም ዝዕወቱ ይገልጽ ኣቶ ዳንኤል ኣብ መወዳእታ ንዝኽሪ እቲ ግጥማት ተጻወቲ ድሕሪ እቲ ውድድር ፈልሲ ናይ ምትኻል ስነ ስርዓት ከም ዝካየዱ እውን ሓቢሮም ኣለዉ ይብል ጸብጻብ ኣስቴር ምስጋናው ካብ ባህር ዳር ኣብ ታሪኽ ሶማልያ ምክትል ቀዳማይ ሚኒስትር ጓል ኣንስተይቲ ኮይነን ዘገልግላ ፈውዝያ ዮሴፍ ሓጅ ኣዳም ደቂ ኣንስትዮ ንቕድሚት ዝመጻሉ ግዜ እዩ ይብላ እተን ናይ ሕጊ በዓልቲ ሞያን ፖለቲከኛን ብሶሉስየን ንውድድር ድልውቲ ምህላዋን ብወግዒ ሓቢረን እቲ ዘሎ ዝዓበየ ስኽፍታ ግን ኣብቲ ብደቂ ተባዕትዮ ዝተዓብለለ ፖለቲካዊ ሃዋሁ ሶማልያ እኹል ድጋፍ ክረኽባ ይኽእላ ድየን ዝብል እዩ ወኪል ድምፂ ኣሜሪካ መሓመድ ካሂ ካብ ሞቃዲሾ ንዝለኣኾ ጸብጻብ ኣብርሃም ተስፋልኡ ተርጊምዎ ኣሎ ንንባብ ሳራፍሳሃየ ኣብቲ ፕሬዝዳንታዊ ምርጫ እንተተዓዊተን ንዝቐደሙ ሰብኡት ፈቲኖም ምዃን ዝኣበይዎም ህይወት ሶማልያ ዓብዪ ነጥቢ መቐይሮ ከምፅኣ ምዃነን ዝሕብራ ፎዝያ የሱፍ ሓጅ ኣደም ንጽላት ጸጥታ ቁጠባዊ ድንፍዕን ትምህርትን ቀዳምነት ክህባ ምዃነን ድማ ይጠቕሳ ንሪኦ ዘለና ብዙሓት ሽግራት ሶማልያ ምናልባት ዶ ሰብኡት ይፈትሕዎ ይኾኑ ኢልና ነዊሕ ተጸቢናስ ለውጢ ስኢና ኢና ረብሪምና እኳ ነዚ ኸኣ ዝሐሸ ለውጢ ኸመጽእ ከም ዝኽእል ስለ ዝኣመንኩ ክወዳደር ወሲነ እምነት እስልምና ደቂ ኣንስትዮ ዝለዓለ ፖለቲካዊ ስልጣን ክሕዛ ካብኡ ሓሊፉ እውን ፕሬዚዳንት ክኾና ኣይኽልክልን እዩ ኣብታ ብእትኽተሎ እምነት እስልምና ኣዝያ ዓቃባዊት ምዃና ዝንገረላ ባንግላዴሽ እንተርኢና እኳ ንዝሓለፉ 50 ዓመታት መራሕቲ ደቂ ኣንስትዮ ክትተኻኽኣ ተዓዚብና ኣብታ ኣብ ዓለምና ዝበዝሐ ኣማኒ እስልምና ዘለዋ ኢንዶኔዥያ እውን ጓል ኣንስተይቲ መራሒት ነይራ ካልኦት ከም በዓል ፓኪስታን ታንዛንያን ሲንጋፖርን እውን ደቂ ኣንስትዮ መራሕቲ ኣለዋን ነይረንን እየን ዝበላ ብመሰረት ሕጊ ምርጫ ሶማልያ ፕሬዚዳንት ብቐጥታ ብዝወሃብ ድምፂ ህዝቢ ዝምረጽ ኣይኮነን ተወካሎ ቀቢላ ንኣባላት ባይቶ ይመርጹ እሞ እቶም ኣባላት ባይቶ ድማ ንፕሬዚዳንት ይመርጹ እቲ ምርጫ ንጥቅምቲ እዩ ተመዲቡ ዘሎ ከም በዓል ዓብዱራሕማን ዑመር ዝኣምሰሉ ዜጋታት እተን ተወዳዳሪት ለውጢ ከምፅኣ ከም ዝኽእላ ይኣምኑ ዓብዱራሕማን ንፎዝያ መርሓባ ኢሉ ከም ዝተቐበለን እዩ ዝሕብር ኣቐዲመን ኣብ ወሳኒ ቦታ መሪሕነት ተፈቲነንስ ብቕዓትን ከም ዘርኣያ ድማ ይጠቅስ ኣብ ብዙሓት ሃገራት ቁልፊ ስፍራ ዝሓዛ ደቂ ኣንስትዮ ብዙሕ ጽቡቕ ስራሕ ከም ዝዓመማ ድሕሪ ምጥቃስ ድማ ፎዝያ እውን ፕሬዚዳንት ኮይነን እንተተመሪፀን ዓብዪ ለውጢ ከምፅኣ ከም ዝኽእላ ብእምነት ይዛረብ ዓብዱራሕማን ኣብታ ዳርጋ ኩሎም ዜጋታታ ተኸተልቲ እምነት እስልምና ዝኾኑላ ሶማልያ መብዛሕትኦም ንመሪሕነት ደቂ ኣንስትዮ ዝቃወሙ እዮም ዑመር ሑሰን ሓደ ካብኣቶም እዩ ዑመር ስለምንታይ ደቂ ኣንስትዮ መራሕቲ ክምረፃ ከም ዝቃወም ከብርህ ከሎ እምነት እስልምናን ባህሊ ሶማልያን ንኸምኡ ዓይነት ቦታ ከም ዘየፍቅድ እዩ ዝገልጽ ኣብ ሃገራዊ ዩኒቨርሲቲ ሶማልያ መምህርን ተንታኒ ጉዳያት ሶማልያን ኣንዋር ዓብዱልፈታሕ ብወገኑ ፍጹም ዘይከኣል ደኣ ኣይምሰል እምበር ንኸም በዓል ፎዝያ ዝኣምሰላ ፖለቲከኛታት ደቂ ኣንስትዮ ዝጽበየን ተቃውሞ ከቢድ ምዃኑ እዩ ዝኣመን
ነቲ ሕዱር ባህሊ ንምስዓር ዕጽፊ ክሰርሓ ከም ዝሕተታ ይውስኽ። It's democratic majority to see women vying for the head of state in Somalia. ሓንቲ ጓል ኣንስተይቲ ፖለቲከኛን ዝለዓለ ስልጣን ክትወዳደር ምርኣይና ፖለቲካዊ ብስለት ዘመስክርዩ። ኣብ መወዳእትኡ እተን ኣብ መንበር ባይቶ ዝህልዋ 30 ሚእታዊ ደቂ ኣንስትዮን ገለ ኣባላት ባይቶ ደቂ ተባዕትዮን እንተደጊፎመን ማለት እዩ። ኮይኑ ግን ኣብቲ ዓቀባዊ ዝኾነ ባህሊ ሶማልያ እምነት ምስልምና ተሓዊስዎ ንፎዝያ ልዑል ጻዕሪ እዩ ዝጽበየን ዘሎ እዩ ዝበለ። ብሰንኪ ኣብ መንጎ መሪሕነት ብዝተፈጥረ ዘይምርድዳእ ባይቶኣዊ ፕሬዚዳንት ምርጫ ሶማልያ ኣቐዲሙ ተናዊሑ ነቲ ዝነበረ ግጭት ንምዝሓል ሓገግቲ ኣካላት ንዕምረ ስልጣን ፕሬዚዳንት መሐሙድ ዓብዱላሂ ፈርማጆ ደኣ የናውሕዎ እምበር ብሰንኪ ዝሰዓበ ከቢድ ተቃውሞ ግን ነቲ ምንዋሕ ድሒሮም ሰሪዞሞ እዮም። ሰበስልጣን ምዕራብ ጀርመን ሓያል ዝናብን ከቢድ ውሕጅን እንተወሓደ ን100 ሰባት ቀቲሉ ልዕሊ 1000 ሰባት ድማ ሓለዋቶም ከም ዘይተፈልጠ ገሊፆም። ወሃብ ቃል ናይ ጀርመን ኣገልግሎት ኩነታት ኣየር ኣንድሪያስ ፍሬድሪክ ንሲኤንኤን ኣብ ዝሃብዎ ቃል ኣብ ገለ ከባቢታት ኣብ 100 ዓመት ዝረኣይ ዝናብ ኢና ርኢና ኣለና ኢሎም። ናይ ጀርመን ፈኖ ደቾሌ መብዛሕትኡ ናይ ህይወት ሓደጋ ዝወረደ ኣብ ሰሜን ሬነን ወስተፊላን ሬነላንድ ፓላቴንቴን ዝተባሃሉ ከባቢታት ኮይኑ ኣብ ኣህሮዌለር ዝተባሃለ ከባቢታት ድማ 1300 ሰባት ኣበይ ከም ዝኣተው ኣይፍለጥን ክብል ጸብጺቡ። ኣብ ክፋል እቲ ከባቢ ኣገልግሎት ኢንተርኔትን ስልክን ስለ ዝተቋረጸ ናይ ምድሓን ስራሕቲ ኣተኣጓጉልዎ ኣሎ። ካብ ሰማይ ዝተወስዱ ቪድዮታት ከም ዘርእይዎ ኣባይቲ ከምኡውን መንገድታትን ቢንቶታትን ብውሕጅ ተዋሒጦም ኣለዉ። ኣሜሪካን ጀርመንን ኣብ ጉዳይ መስመር ቱቦ ጋዝ ሩስያ ኣይተሰማምዓን። ጀርመን ኣብ ሩስያ ብቐጥታ ባህርያዊ ጋዝ ንምዕዳግ ኣብ እትሰርሖ ዘላ ነዊሕ መስመር ኣብ መንጎ ክልቲአን ኣዕርኽ ዘሎ ፍልሊ ክብሉ ፕሬዚዳንት ጆ ባይደን ኣብቲ ምስ መዘንኦም ቀዳማይቲ ሚኒስትር አንገላ ማርኬል ዝገበርዎ ጋዜጣ መግለፂ ተዛሪቦም። ጀርመን ካብ ሩስያ ባህርያዊ ጋዝ ብምዕዳግ ኣስታት $11 ቢልዮን ዝውድኡ ቱቦ ንምስራሕ ኣብ ኣጋ ምዛም ትርከብ። ዜና ኣብዚ ፍጸም። የቀኔልና ገብረ ምስቲ ኮሚሽን ጉዳይ ስደተኛታት ኢትዮጵያ ዘቕረቦ ስምዕታ ብዝተሓሓዝ ኣምነስቲ ኢንተርናሽናል እውን ኣብ ኢትዮጵያ ንተጋሩን ተሓለቕቲ መሰራት ጋዜጠኛታትን ብሃውሪ ምእሳር ደው የብል ዝብል መግለፂ ኣውፂሎ መንግስቲ ኢትዮጵያ ሃለዋት እቶም ዝተኣሰሩ ንኸፍለጡ እውን ፀዊዕሎም። ሓይታት ትግራይ ንመቐለ ድሕሪ ምቁፃሮም ፖሊስ ንብርክት ዝበሉ ተጋሩ ኣብ ኣዲስ ኣበባ ብሃውሪ ኣሲርዎም ብመሰረት ኣምነስቲ ኢንተርናሽናል ድማ ግብረ መልሲ ዘርኣዊ መበገሲ ዘለዎ ተኣሲሮም ዝተፈትሑ መሰኻኽርን ሰሙያ ሕግን ፖሊስ ናብ መዳጎኒ ስፍራ ቅድሚ ነቶም ተጋሩ ምእታዉ ከመይ ገይሩ ንመለለይ መንነት ከም ዝፍትሽ ተዛሪቦም ይብል። መንግስቲ ኢትዮጵያ ነዚ ጅምላዊ ስጉምቲ ምእሳር ደው ንኸብሎ ዝፀውዐ ኣምነስቲ እቶም ተኣሲሮም ዘለዉ ተጋሩ ወይ ብዓለም ለኸ ደረጃ ዝተነፀሩ ገበናት ክኽሰሱን ናብ ቤት ፍርዲ ክቐርቡን እንተዘየለ ብዘይ ቅድመ ኩነት ክፍትሑ ፀዊዕሎም። ብዘይካዚ መንግስቲ ኢትዮጵያ ቤተሰብ ንሃለዋት እቶም ዝተኣሰሩ ከፍልጦም እስራት ምስ ጠበቃን ስድራ ቤቶምን ንኽራኸቡ ክፈቅድ ኣለዎ ይብል ኣምነስቲ። ክንሓልፍ ኣብ ክልል ትግራይ ኣብ ልዕሊ ዝርከቡ ስደተኛታት ኤርትራ ሓደጋ ይወርድ ምህላው ኣብ ኢትዮጵያ ትካል ስደተኛትን ካብ ስደት ተመለስትን ኣፍሊጡ። ኣብቲ ክልል ካብ ዝነበረ 4 መዓስከራት ስደተኛታት እተን 2 ሽመልባን ህፃፅን ድሕሪ ኩናት ምጅማሩ ህወሓት ከም ዘዕነወንን ኣብተን መዓስከራት ዝነበሩ ስደተኛታት ድማ እቶም ልዕሊ 9,000 ዝኾኑ ኣብተን ዝተረፋ 2 ካልኦት መዓስከራት ምፅንበሮም ኣዘኻኺሩሎም። ኣብ ልዕሊ እቶም ተበታቲኖም ዝርከቡ ስደተኛታት ሓደጋ ይወርድ ከም ዘሎ ብምግላጽ ማሕበረሰብ ዓለም ሓላፍነቱ ክወፅእ ድማ ሓቲቱሎም። ከምኡውን ናይ ሕቡራት ሃገራት ጉዳይ ስደተኛታት ዩኤንኤችሲአር እቶም ኣብ ትግራይ ብዛዕባ ዝርከቡ ስደተኛታት ኣዝዩ ከም ዝሻቕሎን ኩሎም ተጻባእቲ ኣካላት ንሕጊ ስደተኛታት ዓለም ከኽብሩን ንባህሪ መንበሪኦምን ብምርዳእ መሰሎም ከኽብሩን ድሕንነት ሲቪል ህዝቢ ድማ ክሕልዋ ተሓሳሲብሎ። ጸብጻብ ኬነዲ ኣባተ እዩ። ሰራፍ ሳያ ክተቕርበ እያ። ኣብ ትካል ስደተኛታትን ተመለስቲ ስደትን ዳይሬክተር ሓበሬታን ርክባት ደገን ዝኾኑ በኣካል ንጉሴ ነቲ ዝተባህለ ሓደጋ ኣመልኪቶም ምስ ቪኦኤ ኣብ ዝነበሮም ቃለ ምሕተት ከም ዝበልዎ ትካሎም ኣብ ልዕሊ እቶም ስደተኛታት ሓደጋ ይበጽሕ ምህላው ዝሕብሩ ሓበሬታታት ምርካቡ ተዛሪቦም። ቅድም ክብል ኣብቲ ክልል ካብ ዝነበሩ 4 መዓስከራት ስደተኛታት ድሕሪ እቲ ውግእ ምጅማሩ ማዓስከራት ሽመልባን ሕፃፅን ዓንዮም ድሕሪ ምዕፃዎም ኣብተን ማዓስከራት ዝነበሩ ከባቢ 19,000 ዝበጽሑ ስደተኛታት እቶም ልዕሊ 9,000 ዝኾኑ ናብተን 2 ዝተረፋ ማዓስከራት ምእተዎምን ልዕሊ 5,000 ዝኾኑ ድማ ኣብ አዲስ አበባ ምዝጋቦም ይዛረቡ። ህዳር አካባቢ ሁለቱን የስደተኛ መጠለያ ጣቢያዎች ማለት ኣብ ከባቢ ወር ሕዳር ማዓስከራት ሽመልባን ሕፃፅን
ሕወሓት ሓደጋ ስለ ዘብፅሓሎም ነዚ ስዒቡ እቶም ኣብኡ ዝነበሩ ስደተኛታት ናብቲ ከባቢ ዝነበሩ ማዓስከራትን ካልኦት ከባብታትን ተበቲኖም ንምኽባር ሕጊ ስዒቡ ንሕና ድማ ስራሕ ስለ ዝጀመርና ዓዲ ሓሩሽን ማይ ዓይንን ካብ ተከዘን ነጀቡ ምዃኖም እቶም ዝተበታተኑ ከባቢ 19,000 ዝበፅሑ ስደተኛታት ነቶም 9,000 ኣብተን ማዓስከራት ኣስፊርናዮም ተበታቲኖም አዲስ አበባ ዝኣተው ድማ ልዕሊ 5,200 ዝኾኑ መዝጊብና ናትና እምነት ግን ካብዝን ላዕሊ ዝኸውን ቁፅሪ ስደተኛታት ኣብ አዲስ አበባ ከም ዘሎ እዩ እዮም ዝበሉ እቶም ዝተረፉ ፈቐዱኡ ተበቲኖም ዝርከቡ ስደተኛታት ንምትእኽኻብ ጻዕሪ ኣብ ዝግበረሉ እዋን ሰራዊት መንግስቲ ፌደራል ካብ ትግራይ ምውፅእ ስዒቡ እቲ ስራሕ ጠጠው ምባሉ ኣቶ በኣካል ኣብሪሆም እዮም ከምኡ ኮይኑ ግን ኣብቲ ክልል ዝተረኽቡ 79 ስደተኛታት ብላዕለዋይ ኮሚሽነር ስደተኛታት ውድብ ሕብራት ሃገራት ኣቢሉ ኣብ ክልል ዓፋር ናብ ዝርከብ ማዓስከር ስደተኛታት በራሕለ ንምሕላፍ ጻዕሪ ይግበራሉ ኢሎም ይኹን እምበር እቶም ስጋብ ሕዚ ተበቲኖም ዝርከቡ ስደተኛታት ግን ሓደጋ ይበጽሖም ኣሎ ኢሎም የፌደራሉ መንግስት የተናጠል ተኩስ ማቆም መንግስት ፌደራል ንውሳነ በይናዊ ምቁራጽ ተጻብኦ ስዒቡ ካብቲ ከባቢ ምስ ወፀ እቲ ከባቢ ሕወሓት ድሕሪ ምቁፅጻሩ ኣብ ዝተፈላለዩ ከባብታት ተበቲኖም ኣብ ዝርከቡ ስደተኛታት ሓደጋታት ይበጽሖም ምህላዎም ዝተፈላለዩ ሪፖርትታት ይመጹና ነይሮም ካባና ቀዲሙ እውን ውድብ ሕብራት ሃገራት ከም ዝበጽሖ ጠቂሱ ነይሩ ይኹን እምበር ኣብዚ ሰዓት መንግስቲ ፌደራል ካብ ሽረን ከባቢኣን ብምውፅኡ ንሕና እውን ከም ትካል ፌደራል ኣብቲ ከባቢ የለናን እዮም ዝበሉ ከምኡውን ኣብቶም ተከዘ ተሳጊሮም ኣብ ከባቢ ማይ ፀብሪ ዝርከቡ 2 ማዓስከራት ዝርከቡ ስደተኛታት እውን መስቲ ዘለህሉ ጎንፂ ተታሒዙ ኣብ ጸገም ከም ዝርከቡ እዮም በኣካል ንጉሴ ዝገልጹ እኛ ዞሮ ስደተኞቻውን ባለው ንሕና ኣብዚ ሰዓት ስደተኛታት ካብ ሕወሓት ዝበጽሖም ሓደጋ ስግኣት ኣለና ዝብል ተኸታታሊ ጥርዓናት ብምቕራቦም ምስ ተወከልቲ ስደተኛታት ብዝተገብረ ዘተን ተለዋጢ ማዓስከር ስደተኛታት ክወሃቦም ሕቶ ኣቕሪቦም ብምንባሮም እዚ ንምግባር ንነዊሕ ግዜ ጻዕሪ ክንገብር ጸኒሕና ኢና ኣብ መወዳእታ ኣብ ሰሜን ጎንደር ኣብ ወረዳ ዳባት ኣለምዋጬ ኣብ ዝበሃል ቦታ ስደተኛታት ንምስፋር 91 ሄክታር መሬት ተረኪብና ኣለና ኣብዚ ሰዓት ሳይት ፕላን እቲ ማዓስከር ይሳለጥ ኣሎ እቶም ስደተኛታት ኣብኡ ንምስፋር ድማ ንሰርሕ ኣለና እዮም ዝበሉ ስጋኣትን ጸገማትን እቶም ስደተኛታት ንምፍታሕ ማሕበረሰብ ዓለም ሓላፍነቱ ክዋጻእ ጸዊዖም እዚ ከምዚሉ እናሃለወ ወኪል ትካል ስደተኛታት ውድብ ሕብራት ሃገራት ኣብ ኢትዮጵያ ኣን ኢንኮንተር ትማሊ ኣብ ዘውፅኦ መግለጺ ከም ዝበለኦ ኣብቲ ዝሓለፋ 2 ሰሙናት ኣብ ክልል ትግራይ ዝካየድ ዘሎ ጎንፂ ስዒቡ ኣብ ዓዲ ሓርሽን ማይ ዓይንን ዝርከቡ ስደተኛታት ኤርትራ ኣብ ጸገም ከም ዝርከቡ ሓቢረን ንሞት ሓደ ስደተኛ ኤርትራዊ ሓዊሱ ብዙሓት ማእሰርቲ ማህረምትን ንብረቶም ከም ዝተዘረፉን ከምኡውን ሓልሓሊፉ ተኽሲ ይስማዕ ምንባሩን ዝሕብሩ ተኣመንቲ ጸብጻባት ምርካቦም ሓቢረን ብዓሰርተታት ኣሽሓት ዝቁፀሩ ስደተኛታት ብፍርሕን ስጋኣትን ተዋሒጦም ይርከቡ ብምኽንያት እቲ ዝካየድ ዘሎ ኩናት ወተሃደራዊ ምንቅስቃሳትን ኣብ ክባቢ ምእታዎም ካብቲ ቦታ ክወፁ ዘይምኽኣሎም እውን ሓቢረን እየን ኣብቲ ከባቢ ዝርከቡ ሰራሕተኛታት UNHCRን ካልኦት ሰብኣውያንን ናብቲ ቦታ መእተዊ ከም ዘይረኸቡ ገሊፀን ንወሲኸን ፌደራል መንግስቲ ኢትዮጵያን ክልላዊ መንግስቲ ትግራይን ንዓለም ለኸ ሕጊ ከኽብሩን ንሲቪል ባህሪ ማዓስከርን መሰል ስደተኛታትን ከምኡውን ድሕንነት ኩሎም ሲቪል ህዝብታት ካብ ሓደጋ ክሕልው ንጽውዕ ኢለን ኣብ ልዕሊ እቶም ስደተኛታት ተፈጺሙ ንዝተባሃለ ጥቃዓትን ካልኦትን ብወገን ሕወሓት ዝተባሃለ ነገር የለን ድምፂ ኣሜሪካ ናብ ተረኛ መደብ ክሕጽልሚ ዕዱማት ክሕጽልሚ ከመይ ቀኒኹም ዋንጫ ኤውሮጳ 2020 እንግሊዝ ብኸመይ ተሳዒራ 3 ጸለምቲ ብሉጽ ተጻወታ ፍጹም ቅላዕ መስሓቶምን ድሕሪኡን ዝትንትን ነባር ናይ ስፖርት ጋዜጠኛን ተንታንን ኣማንኤል ኣልኣዛር ዓዲምና ኣለና ቅድሚኡ ግን ቅድሚ ሎሚ ዘቕረብናያ ምስ ነባር ስነጥበባዊ ጀማል ሳልሕ ዝተገብረ ዕላል ዘይተወድአ ስለ ዝነበረ ናባኹም ክነብላ ኢና ስነጥበባዊ ጀማል ሳልሕ ብንእሽቱ ኣብ መድረኽ ድራማ ብምውሳኡ ስነጥበባዊ ህይወቱ ጀሚሩ ን35 ዓመታት ከዓ ከም ተዋሳኣይ ደራስን ኣላይን ናይ መድረኽ ድራማን ፊልምን ኮይኑ ሰሪሑ እዩ ቅድሚ ናጽነት ኤርትራ ምስ ቅልቅል ከምኡ ድማ ረመጽ ዝብላ ድራማታት ናብ ህዝቢ ኣቕሪቡ ነይሩ ድሕሪ ናጽነት ከዓ ምስ ማሕበር ቲያትር መርከብ ሰማዕታት ብርክት ዝበሉ ስራሓት ናብ ህዝቢ ከም ዘቕረበ ዝገልጽ ስነጥበባዊ ጀማል ምስ ህዝቢ ዝያዳ ዘላለየቶ ራውያ ትብል ፊልም ምዃኑ ገሊጹ እዩ ብርሃነ በርሀ እዩ ኣብ ኣስመራ ዘራሪቦ ካብቲ ደው ዘበሎ ይቕጽል
مسجزة ناي مدرخ دراما بفيلم النات عبلله بمنصو عفيلم مدرسة ملاين كم تسجاجر بمتقاس نجلس الرحاتو بأبنت يتقص ناي فيلم مسمنسه صبغش من حاجة ناي فيلم مالت بحرت بالبعلي تحفيها مالي for the first time درست كصحيح مالتي بسات سجاء most مولو دايركتور كوينو حزوا أنا أتحقق زنات كوينه عبرول لو أتي بحرز بالكاركتر نخلي سبينا هيجنا نيرنا جي سياسة عجبن بو الصراحة زلي بعليك على أساس كل الصراحة زا قال مسؤولني هم بحدش نعو أبكال بوتهدنا أنا أسني إذا جميرة ما تبى أسرحها دحريو أبعقبت حلنات بالفيلم دايركت غيره حوي أتدرست تواصل أي طرح كوين خاء أب بركوتا قدامين قال أين كفال بفيلم استفنوا يشعوف تجيتي تاريخنا بدحريو عسب كيده صراحة مالتي أب عسب مسكور كوها مسدق عسب ولا حنتنا يتواصلون هاي مدرخي اللي نقله ولا حنتينا برنجن دليت زلهم تمهارون يوم نعاتهم أكيبان دام هاركو زي شيخ تبل نعم كاست غيره بعلي تحفه بعلي دايركت غيره صريحه يا مالتي الشيخ وقت تقرينيا كابو قتلنا نابزنس نصاخو خا عندنا دايفرت تبل بفيلم خنزرغح عدل زي رخبنا مالتي دايفرت صريحه حج ساخن زرغح اي قالن كله نابيتي من نابغلن كوينو كفافيل نابيتي زرغحنا حجون بمولو ابز حلف قد مقدسمون زرغحا مالتي كابو قتلكا زي اب نسيتي بزلنا ليلا مس ممهر طعامه أنا حنتي نخلت تبل تحتي أغريبة ممرت عام دايركت غيروا ممرت عام هذا درسان تبل أغريبه أنا قد طبعا كوني تواسية كلانة وها دايركت غيروا أقابرنا تبل كأسريحة بعلي درسة بعلي دايركت غيرها أقابرنا ناي مدرخ نتنسائلنا ساتو من كتشيلهم لنا تمكم من دا قبرنا بحبارنا مسارحتينا يعني حجب زنا يوتيوب كا حنتي سبيلو موت بالتخطيطات تقصل على هم سيت كوميا سيتويشنال كوميدي حجي أبغى زعمة حنت السيدالو حنت أنا حنت سومن ناتو next week ناتي تمثل كومن داغلنا فسرح ثاني هنا عندنا خاب أقول له بقولنا خا قربيت بال سيتويشنال كوميدي ده حنت فتي الله كمان الساعة أني حجي كبابي شعة تخفال بس إحنا لنا دراسن دايركتور أفتح دايفرت الله هو واسع خلاص بيلومو درست راحة دايركتين تعميز قبر ذلله أبزي أقربيت كا درستين دايركتين بعلي قبر الله مالتي دمر سكب حفشة خندي زهون وتواسؤات تواسي أهلها كندي فيلمات دريس كان عليه كان لها خندي هون بدهم كاب بحاجة ذكره قاتليك ألكو زي مدرخ كباب عسر تحمشة وعسر تخلق أبو تات كبابي زخون تواسي اللي هنا مدرخ مستنا على تحويس كا زيادة ناي فيلم تنزحفكون فيلم بحري الشيخ دايفرتي زي حجة خاتات على زلاتا كم زي أبسبيلو موز صحفو زي سيتويشنال كوميدي زي قربيت كاتب أبنا زمامون قال قريبا يرجع فات كلهم متعب يدرسات حجي بزح سبت في كام فيلم سيناكا يقولني زين بفيلم درجة زي صراحة كون مالتي أبدرستنا مدرخ مستنايتي على تاب زواتات بالكوس قاع 3 نفسه وقف عمد 3-4 يقربني له سنة أولانية جمال صالح نذهب كاني مبرهي بشماين مشمتاتات التدمس أمريكا مسجن أبقى صالحها أو تناسلت أن يمني لك يغني لي آمين تانكيو أنا كبرتي هذا نبر سنة أولانية جمال صالح يغني لنا كم ون برهان برهيم كان حالف وانجا أوروبا 2020 عبي زينا خويني حالفو زحلف سمن مسوانجا علم زورادروا ونالو إنجليز مرير سعرت تقبلتلو اب إيطاليا دما فلي فانتازيا نزيز تنتن قاشال لنا أماني إلا الأزر اب تلفزيون إرترا ننوح اوان زفلت اب زي دمس أمريكاون بتدقاقا مزقرب مكور غازيت انيا سبورتن تنتاننيوم وينتا خيداني أزراريباتو نلومي حسر زبالة كقربي بنوي حقن سنبت كحلفيوم حجنا بقمقام أماني إلا الأزر بوليس غبروز نايلو معمت نتايو انجليز المجمريا غيزي امزازل صوتان الصحه اتوانجا اوروبا دحر 55 عام ثاني اتميجر تورنمنت بحال كتاع بيت ودرات امزازمي سلسرايت نتودر كم زغوهر وسيخ له تبلط طريقه حيلنا ميديا خاص لزلوت حجر مالتي ناي ايطاليا خاني بوليس غبرو كم 3 عامت نوانجا عالم كحل زي كالت هاغراوي غانتا انيرا ارغا ايطاليا وكله غيو نات نيروسيا ودر تحدث زي ما قالا بشودن يابتي بلاي اوف تبايلو زوا ودر شو تمز دواي كالفنا تقلت صوتات او حاجلان ابشورن استخير صوتا مالتي شورن لعلوا ايد حيزه حليفه ايطاليا نوانج عالم مترافا كله ابو هوي بتهاجروا جانتاون درجه كله تسباب قرص كوين سنه از حلفه 3 عامات مانشيني مسترتواجن اتقدمي بروس كونفرنس زغبرلا
زهبوا مجلسي كمسحق يتوسد نيرو توانتي تايدو عبيت عوتات كمسألة أنا زهقراوي جانتا نزغ جبرت خوينا دين كبرت وهذا اللي زبل مجلسي بحجة كبرت بقول له وجنا يتهجر مالك بعدي خد ميديا نصبح يدو تحكينا زوج أجازيت أطرفنا يتعدي كتريان كنخشوا أتي بسيو كم باجوا ينوسيدنا عب عبي وانش خمس إل نزهقراوي جانتا زي أحيزو زعينتي ما نسينا جن سريحو تسرح أباي تاري وصل سنة 4 صوت كي تسعره توقعز دحر مسمح لنا زوان شازي أو سيد وازر له سلازي يابزقي جيزي دارجا نقص تضغط طريقة هاجر إذن يرتقلي النت تنايم زازم صوتها آخمتي استعزرنا إنجليز ولا فتوى دار خوين توتي هذا بحد خصاب ميتن عيسان أباي تاجنا صوتها سوسان حموشري تاوي ميزان صوتاني إيطاليا إحليكم مهابم مدما مدققتم زي تسوي تاوي نيرو كتبلات خيري خاجن بحث الشاك سبتاني مود داتا بكاسا كانت أنفسهم كل عد السحتة توددر من تعوتلو كي تفلت بمخادو كابتي مقرت زنبرو وددر كبرو زخاله كتبلو تخيل مالتي انت كنت قلت صوتناك انجليز دحر 55 عامታት እዮም ናብ ደረጃ ዝበፅሖም እንታይ ነይሩ ኣብቲ ኣሰላልፎም ፍሉይ ዝገብሮ ከምቲ ትፅቢት ዝተገብረሉ ለምፅዋቶም ምክንያት ናይ እንግሊዝ ፍሉይ ዝገብሮ እንታይ እዩ 2008 سنت جورجز بحال عبي معسكر ناي كعس اغري صورح جميرهم زغانتايو كان عبيتي كلباتنا هاجرهم ماتشس اب عالم تزبلت صلي تونن هاجر يا انجليز كاب عوت نخندز عمتات كترحو اي صيانيها بيكوز تزبلت بريمير ليج تونن هاجر سي كل جيس ابتي ني هاجرين كانتا توداداري تولي خاص اذن خطون دي على رقحيتات بوزحي عبيت كلباتنا يتهاجر مليونات الناوص ادعدغوم تتصاوت مبزحتهم كاب دغد موصيم من داري في حجي نتوم من اسيات تتصاوتي بوتقلي لو كرخبو تاع عدباتنا هاجرهم عبي بدهوي بستبها لما عمر قعس اغري انجليز تايجرو ابزحله 10 عامات مثلا ما اكل مسريتنا نهاجروا جانتا انجليز نابز على درجه كوب شحزو لتصاوت كنا هنس كنكلالنا بعدنا تحلاتنا نوزدو لنا مثلا كلبات تراك قدت يقول انت باهيلو سنت جورج تبع لما عسكر تمسريت 100 مليون يواغو وصحات تسوي تمسريتو وصيت نايز اكاديمي قبل 3 عامات ناي 7 عامات هاجروا جانتا انجليز وانش عالم عتيره جي كابتا هاجروا جانتا زنبرو في الفودن زحد كابتن فتصون كل عد ساحات كوين زلو جيدن سانشو ابتا هاجروا جانتا ناي 17 عامات وانش عالم اب اني روميم تعترن كلا هاجروا جانتا افريقيا فصامي البرازيل 3 بحد اسعيراتا امزازم خامون اسبانيا 5 خلت يعنيتا لازم حساب كل متاي اكاديمي وصيتاوي كم زخونه بغض غير مالتي تحر نابعبي هاجراوي جانتا ناتو خمصم جمر لما سنت جورج سلطنو ملسيات تصوت هاجراوي جانتاون كم زي جنري ادلنا زي تغيره بوزح ملكيتات مالتي ولا قوا بزح متعر زيد لي انت خونه عبيت وناچو نتعتر درجه ابا اجاي بصحه الحر داري انايو بتصم كل عته سعيره زلا مالتي وانش عالم تعتر الحر دا خوينا زمس زلا عمت ساوث جيت اسلطانيا نوس مكن ناي متعرى تبليو الخمين دحدا التني انتي تا غوريلا اسرائيل من عيد بقول فري ان كل خونه زاغاوي دان تابزاناي من لازم صوتا تبعت ترى تبعت كونفيدنس يا سينا تامس درت خالو كل نيري مقعدنا يتم تصوت له ولا وين كنت جورجيو كيلين حلقه جانتنا ايطاليا زبولو المصوتا تغيري جانتنا انجليزي وانشا اوروبا تعثر مخالف يلوا زغت كل خاسي ايرات اكون تصوت كي ترفك سابن منتهى عبيت مدرخات تصوت مخانم نمر اي مالتي ابنت حجي تغيرهم داتو كلهم دحر داريناهم بوكاس ارسنال لي صوت جيدن سانشو حجي مانشستر تعدي يقول له 73 مليون يواقعوا راشفورد مانشستر يتصوت جريليش نبعلو استون فيلا يتصوت 100 مليون توهيبو حجنا مانشستر سيتي نختغاغرونا بصراحه ذو تصوت اي بعد كبرا سمعتنا مس امانيل الازار زتخايد نوح زبل علال ايتزازمن اب سنبت تصبينا سابشعو تحان حضروا تحان كده